بأزي خبر واقع سرخبت إيرترانا بوينتان ديليتن زي فتحاوان تلقي ساخت نبر كنقد فامالت زبتي الواحد سردما نهزب زعقت حايل سلزي اللو وقعي كتعب قداماي كوميتي بايت حبرات هاجرات مرقصاتن كتعناب قداميت كوميتي ጉዳይ ግዛታት ኢጣልያ ነበርናብ ቀዳሜት ኮሚቴ ባይቶ ሕቡራት ሃገራት በ5 ሚያዝያ 1949 መስቀረበ መጀመርታ ኣብ ቅጥዕታት ኢጣልያ ኣብት ኮሚቴ ትእቶዶይ ትእቶ ኣብ ዝብል ነጥብታት ተኻተዐ ወካሊ ኢጣልያ ኣብታ ኮሚቴ ክቕመጥ እንተኾይኑ ወከልቲ ህዝብታት ተን ግዛታት ነበርውን ዘይስምዑሉ ምኽንያት ኣይሃሉን ዝብል ምጉት ወካሊ ፓኪስታን ሰር መሐመድ ዛፍሩላህ ካን ቀረበ ማክኒል ዝተባህለ ወካሊ ብሪጣንያ ግን ነዛ ሓሳብ ዝፍርቅ ገይሩ ጥራይ ተቀበሎ እቶም ወከልቲ ዝበሃሉ ገለዙ እሞኑ ገለዘይ እሞኑ ክኾኑ ስለዝኽእሉ ሓደ ተቀቢሉን ሰሚዑን ርእይቶታቶም ጾሚቁን ናብቲ ኮሚቴ ዘቅርብ ንኡስ ኮሚቴ ክቀውም ኣመመ እዚ ሓሳብ እዚ ስለዝተራዕመ ድማ እቲ ንኡስ ኮሚቴ ብ11 ሚያዝያ ከም ዝቀውም ተገብረ ክትዕ ብዛዕባ መጻእ ዕድልተን ሃገራት ግን ዳርጋ ካብቲ ስሩዕ ስራሕ ዝተጀመረሉ ዕለት ማለት ካብ 6 ሚያዝያ ጀመረ ኣብ ዝርከብ እዚ ሚኒስተር ጉዳያት ወጻኢ ኣሜሪካ ጆን ፎስተር ዳላስ ነታ ቀዲሞም ምስ ብሪጣንያ ተሰማሚዖምሉ ዝመጹ ሓሳባት ከቀልቅል ተራየ ንሊብያ ብዝምልከት ከም ሓንታ ኣካል ዶ ወይ ሳብ ሰለስተ ማለት ስሪናይካ ፌዛንን ትሩፕሊያን ዝተመቃቀለት ግዝኣት ትረአ ንዝብል ቀንዲ ሕቶ ጎሲ ብምሕላፍ ርእይቶን ረብሓን ብሪጣንያ ኣብ ግምት ንኽኣቱ ኣዘኻኽረ ኣቀዲምና ከም ዝረኣናዮ መቸም ብሪጣንያ ንስሪናይካ ብሞግዚትነት ክትሕዛ ትጠልብ ነይራ ቀፂሉ ሶማሊያ በሞግዚትነት ንኢጣልያ ክትወሃብ ኣመመ ኤርትራ ግን ሓድነት ዘይብላን ናጽነት ዘይተዳለወትንያ በለዳላስ ዓመጻይ አንጻር ኢትዮጵያ ክብገስ ንዝኽእል መጥቃዕት ደጀን ንኸይትኸውንን ኢትዮጵያውን ኣፍ ደገ ባሕር መታን ክትረክብን ድማ ቀጸለት ሚኒስተር ምብራቃዊ ክፋል ኤርትራ እንቆላይ ወደብ ምጽዋዕን ከተማ አስመራን ናብ ኢትዮጵያ ክጽምበር ኣለዎ በለ ምዕራባዊ ቆላ ብዝያዳ ምስቲ ብምዕራብ ዘሎ ጎረቤት ሱዳን ማለትዩ ስለዝዛመድ ፍሊዝ በለ ፍታሕና ደየሉ ብምባልውን ሓሳባቱ ደምደመ ሚኒስተር ዳላስ ኣብ ዝመጀመርያ መዓልቲ ክትዕ ነዛ ሓሳብ ዝምቕራቡ ኮነይሉ ኣንፈት ናይ ትኽትዕ ንምምራሕን ናብቲ ዝደልዮ ሸቶ ገጹ ከም ዝቐንዕ ንምግባርን ከም ዝነበረ ኣየካትዕን ምኽንያቱ ነታ ሓሳብ ካብ ዘቕረበላ ደቂቕ ጀሚሩ ክትዕ ናይቲ ኮሚቴ ካብ ዓንኬል ናይቲ ሓሳብ እትዳርጋ ይወፀን እቲ ምጉት ኣዝዩ ሰፊሕን ብዙሕ ኣማራጺታት ዝቐረበሉን ሓሊፉውን ኣብ ምንህሃር ዘብፅሐን ነይሩ ኣብዝን ብምሉእ ምትንታንውን ኣይከኣልን ዕቁባዝጊ ዮሐንስ ኣብ መጽሓፉ ነታ ኣብ ቀዳማይ ኮሚቴ ዝተራእየ መርገጻት ነቲ ናይ ኢትዮጵያን ወከልቲ ሰልፍታት ኤርትራን ገዲፍካ ኣብ 4 ይመቕሎ መርገጽ ሃገራት ምዕራብ መርገጽ ሶቪየት ሕብረትን ሰዓብታን መርገጽ ሃገራት ላቲን ኣሜሪካን እቲ ሳልሳይ መገዲ ዝበሎ ናጻ መርገጽ ገለ ሃገራትን እዚያ ከፋፍላዚ ነቲ ሕልኽላኽ ዘፋኹ ስለ ዝኾነ ኣብዝውን ክንጥቀመሉ ኢና እቲ ናይ ምዕራባውያን መርገጺ ብመሰረቱ ነቲ አንግሎ ኣሜሪካዊ ሓሳብ ዝድግፍ እኳ እንተነበረ ኣብ ውሽጢ ግን ምምቕቃል ነይሩዎ እዩ ፈረንሳ ንኣብነት ጉዳይተን ግዝኣታት ኢጣልያ ነበር ኤውሮጳዊ ፍታሕ ክህልዎ እኳ ትደሊ እንተነበረት ካልኦት ሃገራት ኣፍሪቃ ብሕማም ተላገብ ናጽነት ከይጠልባሞ ኩለን ግዝኣታታ ከይጠፍኣ ብምፍራሕ ናይ ኢጣልያ ሞግዚትነት ናብ ኩለን ክምለሳሎ ዝብል ሙግት ምቕራብ ቀጸለት ኢትዮጵያ በመገድ ዓሰብ ኣፍ ደገ ባሕርን ክትረክብ ግን ተሰማመዐት ኢጣልያዊን ከም ምዕራባዊት ሃገር ናይ ገዛ ርእሳ መደብን ድሌትን ሒዛ ዝቐረበት ናይ ወጻኢ ሚኒስተር ኮንት ስፎርዛ ነታ ቀዲምናውን ጠቂስናዮ ዝነበርና ኤርትራ ኣካል ኢትዮጵያ ኮይና ይትፈልጥን ንውስን ግዜ ኣብ ትሕቲ ሞግዚትነት ኢጣልያ ስለዝኣተወት ንኢትዮጵያ ሓደጋ ክመጻ ኣይክእልን እዩ ለዝን ዓና ብሞግዚትነት ትወሃበና ዝብል ሙጉት ኣስመዐ ከም ፈረንሳ ኢጣልያውን
ንስነ ምግባራውን ኢኮኖሚያውን ምኽንያታት ኢትዮጵያ በዓሰብ ኣቢላ ኣፍ ደገ ባሕሪ ክትረክብ ከም ዘይትቃወም ኣፍለጠት። ወካሊ ብሪጣንያ ሓያል ተጣባቂ ኢትዮጵያ ኮይኑ ይቐርብ ነይሩ። ኣብ ሓደ ካብ መደረታቱ ንኣብነት መንግስትን ህዝብን ብሪጣንያ ኢትዮጵያ ካሕሳ ይግባእ ዝብል ርእይቶ ኣለዎም ክብል ተማጎተ። እቲ ካሕሳ ዝተባህለ እኳ ንኤርትራ ዝምልከት ወይ ብዝኾነ ምጉት ኤርትራ ክትከፍሎ ዝግባእ ኣይነበረን። ብ1936 ኢጣልያ ንኢትዮጵያ ምስ ወረረታ ሃፀይ ሃይለ ስላሴ ናብ ሕቡራት ሃገራት ወይ ድማ ሊግ ኦፍ ኔሽንስ ብምኻድ ሓገዝ ሓቲቶም ሃገራት ምዕራብ ጸማም እዝኒ ሂቦኖኦም ነይረን። በዲልናዮ ዝብል ስኽፍታ ስለ ዝነበረን ካኤን ኢትዮጵያ ክትከሓሳ ኣለዋ ዝብላ ዝነበራ በደልቲ ንሳተን ብመልክዕ ካሕሳ ተበዳሊት ድማ ኤርትራ እቲ ፍትሒ ዝበሃል በዚ መገዲ እዩ ተራእዩ። እዚ ከምዚ ዝመሰለ መርገጺ ሓያላት ሃገራት ንኢትዮጵያ ዓብ ፍናን ነበረ። ወካሊ ኢትዮጵያ ኣኽሊሉ ሃብተወልድ ድማ ንርእይቶ ኮንተስ ፎርዛ ዘናሹን የውድቕ እዩ ዝበሎ ምጉት ካብ ምቕራብ ኣይተቖጠበን። ደጋጊሙ ንኢጣልያ ከም ወራሪትና ኢትዮጵያ ሓደጋን ኣቕረባ። ኣብ መንግስቲ ኢትዮጵያ ክብ ዝበለ ትምህርትን ሓላፍነትን ብዛዕባ ዝነበሮም ኤርትራውያን ብምጥቃስ ብዛዕባ ኤርትራውያን እትግደስ ኢትዮጵያ እምበር ኢጣልያ ከም ዘይነበረት ኣረደየ። ኤርትራ ብዘይ ኢትዮጵያ ብቁጠባ ደው ክትብል ከም ዘይትኽእል ኢጣልያ ብኽሳራ ጥራይ ተመሓድራ ከም ዝነበረት ኮታ ኩሉ እቲ ክሳብ ሕጂ እውን ዘይጠፍአ ናይ ምስፍሕፋሕ ጥሙሓት ገዛቲ ኢትዮጵያ ብዛዕባ ኤርትራ ዝደጋግምዎ ነጥብታት በኣኽሊሉ ቀረበ። ነዚ ናይ ምዕራባውያን ሃገራት መርገጽ ጻረር ናይ ሕብረት ሶቪየትን ሰዓብታን ሓሳባት ነበረ። ኣብታ ቀዳመይቲ ኮሚቴ ምስ ሕብረት ሶቪየት ባዕላ 6 ኣባላት እቲ ብስም ማሕበርነታዊ ደንበ ክፍለጥ ጀሚሩ ዝነበረ ዴሳው ጉጅለ ነበራ። ዛጊት ሕብረት ሶቪየት ስለዚ ድማ ተን ሰዓብታውን ኢጣልያ ብሞግዚትነት ናብ ናይ ቀደም ግዝኣታታ ክትምለስ እሞ ጸኒሐን ተን ግዝኣታት ናጻ ኾና ናብ ዝብል ሓሳባት ያትዘዙ ዝነበረት። እዚ ድማ ዴሳው ሰልፊ ኢጣልያ እንተተዓወተስ ኣብ ኣፍሪቃ ቦታ ንረክብ ንኸውን ካብ ዝብል ዝተበገሰ ነበረ። እዚ ተኽእሎ እዚ እናማህመነ ምስ ከደግን መርገጽ ሕብረት ሶቪየት ናብ ሓባራዊ ሞግዚትነት ናይ ወከልቲ ሕቡራት ሃገራት ገጹ ክዘዙ ተራእየ። በዚ መሰረት ወካሊ ሕብረት ሶቪየት ኣንድሬ ክረማጎ ጉዳይ ግዝኣታት ኢጣልያ መዕለብ ዘይረኸበ ብሰንኪ ህርፋንን ስስዕን ምዕራባውያን ሃገራት ብፍላይ ድማ ብሰንኪ ብሪጣንያ ምንባሩ ብሰፊሑ ድሕሪ ምኽሳስ ሊብያ፣ ኤርትራን ሶማልያን ኣብ ትሕቲ ሞግዚትነት ውድብ ሕቡራት ሃገራት ንኽኣትዋ ዝእምም ንድፊ ቀረበ። በዚ መሰረት እቲ ሞግዚት ንብሪጣንያ፣ ሕብረት ሶቪየት፣ ሕቡራት መንግስታት ኣሜሪካ፣ ፈረንሳን ኢጣልያን ዝሕውስ ኮይኑ ብሸውዓተ ኣባላት ክቐውም ሓሳብ ኣቕረበ። ንኤርትራ ብዝምልከት እቲ ናይ ሞግዚት ኣካል ክልተ ወከልቲ ህዝቢ ክውሰኽዎ ኢትዮጵያ ግን ኣፍ ደገ ባሕሪ ትረኽበሉ መገዲ ክናደ ኣመመ። እዚ ምትሕልላኽ እዚ ካልእ ረብሓታትን ሓሳባትን እናተሓወሶ መመሊሱ ተጠናነገ። ዕቁባዝጌ ዮሃንስ ከም ዝገለጾ ሃገራት ላቲን ኣሜሪካ ኣብ መንጎ ንኣሜሪካ ምሕጓስን ኢጣልያ ዘይምጥላምን ተቐርቀራ። ኣሜሪካ ሃብታም ጎረቤተንን ዓሚለንን ስለ ዝነበረት ምስ ኢጣልያ ድማ ሓደ ባህልን መበቆልን ስለ ዝቖፅራ። እዚ ጥራይ ዘይኮነ ሃገራት ላቲን ኣብ ትሕቲ ሮማዊት ካቶሊካዊት ቤተ ክርስቲያን ስለ ዝጥመራ ምስ ኢጣልያ ጥራይ ዘይኮነስ ምስቶም ኣብ ኤርትራ ዝነበሩ ኢጣልያውያን እውን ናይ ሃይማኖት ምድንጋጽ ነይርዎም እዩ። በዚ መሰረት ዳርጋ ብሙሉአን ዘን ሃገራት እዚኣተን ንኣሽቱ ፍልልያት ገዲፍካ ንምምላስ ገለ ክፋል ኤርትራ ናብ ሞግዚትነት ኢጣልያ ክድግፋ እንከለዋ ኢትዮጵያ እውን ኣፍ ደገ ባሕሪ ክትረክብ ተሰማምዓ። እቲ ዘገርም መቸም ሽሕኳ ኩለን ከም ጎብለላት ናይ ናጽነትን መሰላትን ህዝብታትን ተቐረባ ኣብ ልዕሊ ጉዝኣት ህዝብታት ዝነበረን ኣረኣእያ ንዕቀት ዘርኢ ምንባር እዩ። ወካሊ ፔሩ ንኣብነት ንጥበብ ኣጋዛዛ ኢጣልያ ዝንእድ መደረ ቀረበ። ወካሊ ኣርጀንቲና ድማ ሞግዚትነት ኢጣልያን ኣፍ ደገ ባሕሪ ንኢትዮጵያ እንድሕሪ ምድጋፍ ኢትዮጵያ ፍትሒ ክትጓናጸፍ እያ እቲ ትርፊ ዝኾነ ህዝቢ ኢጣልያውን መተንፈሲ ክረክብ ይበለይ። ፍልይ ዝበለ መርገጽ ዝነበረ ናይቶም ዕቁባዝጌ ዮሃንስ ሳልሳይ መገዲ ዝበሎም እዩ። እዚኣቶም ጥራዮም ኣብቲ ኮሚቴ ናይ ሓደ ወይ ናይ ካልእ መርገጽን ምድጋፍ ዝተበገሱ ከይመሰሉ ምእንቲ ፍትሕን ዕላማታት ቻርተር ውድብ ሕቡራት ሃገራት ንምዕዋትን ዝተማጎቱ
كلهم ጉዳይ ኤርትራ ይኹንተን ካልኦት ግዛኣታት استراتيجياዊ ረብሓታተን ሓያላት እምበር ብመንጽር መጻዕድል ህዝብታተን ይረአ ከም ዘይነበረ ተሓሳሰቡ سعود عرب ንኣብነት እተን ሓያላት ስለ ዘይተሰማማዓ እቲ ጉዳይ ከዓርፍ ኣይክእልን ማለት ከም ዘይነበረ ዘኻኸረት ንኤርትራ ብዝምልከት እቲ ኮሚቴ ክምርሓሉ ዝግባእ መትከላት ሓድነት ኤርትራ ምዕቃብ ረብሓ ህዝቢ ኤርትራ ምቅዳም ናብ ናጽነት ከብጽሖ ዝኽእል ሞግዚትነት ምውዳብ ህዝቢ ዝቕበሎ ምምሕዳር ምትካል እምበር ረብሓ ካልኦት ምትግባር ከም ዘይነበረ ከተረድእ ጻዕረት ኢራቅ እውን ብወገና ድሌት ህዝቢ ኤርትራ ክሳብ ዘይተጻረረ ኢትዮጵያ ናይ ኣፍ ደገ ባሕሪ ፍታሕ ክትረክብ ስለ እትኽእል ንኤርትራ መጻኢ ዕድላ ባህላ ናይ ሙሳን መሰል ምንፋቅ ቅቡል ከም ዘይኮነ ኣረደ ካብ ወከልቲ ፊሊፒንስ ዩጎዝላቪያን ቱርክን እውን ኣገባባት ተሓሕዛት ጉዳይ ባውሩውን ኒደዋኒናው ዝምባለተን ሓያላት ዝወቅስን ንመሰላት ተንጉዛት ሃገራት ዝጣበቅን ምጉት በብግዚኡ ይቅረባ ናይ ፊሊፒንስ ወካሊና ኣብነት ነቲ ገባባት ሪሩ ድሕሪ ምኹናን ከም ዝስዕበለ እዘን ሃገራት ስብሓቂ ከመቕሓ መሸጣዴና ሞንጎ ግብጺ ኢትዮጵያን ኢጣልያን ከመቃቀላ ብዘይ ካብ አንታርክቲካ ከምዚ ዝመሰለ ምምቕቃል ናይ መሬት ግዚኡ ከም ዝሓለፈ ቁጽር ምተገበየ ግዛኣታት ኢጣልያ ምውጋን ዝብል ኣዘራርባ ብቆደሙ ጌጋዩ እቲ ናይ በሓቂ ሕቶ መጻኢ ናይቶም ህዝብታት ትዕድልቲ ናይ ደቂ ሰብ እዩ እቲ ቀንዲ መትከል እቲ መሬት ናይቶም ዝነብሩሉ ህዝቢ ድዩ ኣይኮነን ዝብል እዩ ዝነበረ ድሌቶም ክረጋገጽ ክሳብ ዝኽኣለሉ ክሕቶቱ ይዝግባእ ከምዚ ዝመሰለ ርትዓው ረኣያ ግን በተንካሎት ሃገራት እዝኒ ዝወሃቦ ይነበረን ኣብ ሞንጎ ኩሉ ዝተፈላለየ ረብሓታትን ኣረኣያታትን ድማ ምክሳስን ምውንጃልን ዝተሓወሶ ዝተነሃሃረ ክትዕ ተኻየደ ወከልቲ ብሪጣንያን ኢትዮጵያን ኤርትራ ከም ሓንቲ ፈጺማ ብነፍሳ ክትሓድር ዘይትኽእል ድኻ መሬትዮም ዘቕርብዋ ዝነበሩ ነዚ በዓል ሶቪየት ኣትሪረን ተቃወሞ ወካል ሶቪየት አንድሬ ክሪማጎ ንኣብነት ኣብ ኤርትራ ንብሪጣንያ ዘጓነፋ ናይ 6 ዓመት ድምር ክሳራ 1.3 ሚልዮን ፓውንድ ስተርሊንግ ክኸውን እንከሎ ብሪጣንያ ግን ዋጋ 85 ሚልዮን ፓውንድ ዝኸውን ንብረት ካብ ኤርትራ ከም ዘመተት ኣፍለጠ ሓደ ካብትን ብዙሓት ወከልቲ ሃገራት ዘገርሞም ዝነበረ ብሪጣንያ ነተን ግዛኣታት ነበር ብሓደ ወገን ማዕከን ክሳራያን እናበለት በትኻልእ ሸነኽ ከኣብ ልዕሊ ስሪናይካ ሞግዚትነት ተሓትት ምንባራ እዩ ፍቅሪ ህዝቢ ስሪናይካ ዘበገሶ ድዩ ወይስ ካልእ ቁጠባዊ ስትራቴጂያውን ፖለቲካውን ምኽንያት እውን ኣለዎ ኢሎም ዘባጮው እውን ኣይተሳእኑ ኣብ ካልእ ነጥብታት እውን ተማሳሳሊ ርእይቶን ምውንጃልን ብሰፊሑ ተራእየ ወከልቲ ፖለቲካዊ ማሕበራት ኤርትራ ኣብ ቅድሚ ቀዳማይ ኮሚቴ ኣቀዲምና ከም ዝረኣናዮ ነተን ካብ ኤርትራ ሊብያን ሶማልያን ወኪሎም መጽኦም ዝነበሩ መራሕቲ እትሰምዕ ካብ ቀዳማይ ኮሚቴ ባይቶ ሕቡራት ሃገራት ዝተዋጸት ንኡስ ኮሚቴ ቆይማ ነይራ ነሳ ግን በቲ ዘካየዶቶ ርክባት ዓጋብ ውጽኢት ስለ ዘይረኸበት እቲ ዓባይ ኮሚቴ እንተሰምዓቶ ይሓይሽ ዝብል ሓሳብ ኣቕሪባ ቅቡል ኮይኑ ስለ ዝተረኽበ ወከልቲ ኤርትራ ብ20 ሚያዝያ ኣብ ቅድሚ ቀዳመይቲ ኮሚቴ ክቐርቡ ተፈቕደሎም ቀዳማይ ዝተጸውዑ ድማ ሼኽ ኢብራሂም ሱልጣን ብሽም ራቢጣ الإسلامية الإرتريا خونو ከምቲ ዝፍለጥ ኣብ ኤርትራ ዝነበረ ወታደራዊ ምምሕዳር ሼኽ ኢብራሂም ብጾቶም ናብ ሌክ ሳክሰስ ካብ ምኻት ክእግድ ጽዒሩ ነይሩ ቀዳመይቲ ኮሚቴ ውድብ ሕቡራት ሃገራት ነቲ ምምሕዳር ሰጊሩ ዕድመ ስለ ዝገበረሎም ጥራይ ድማ የማብኡ ክርከቡ ዝኽኣሉ ናቶም ምስራኣዩ ካልኦት ማሕበራት እውን ብመልክዕ ቅጽጽ ተመሳሳሊ መሰል ክረኽቡ ስለ ዝሓተቱ ኣብዚ ግዜ ዝወከልቲ ማሕበር ሻራ ኢጣልያን ንኢጣልያውያንን ሓናፍጽን ዝውክላ ማሕበራትን ከምኡውን ወከልቲ ማሕበር ሕብረት በብተራ ኒውዮርክ ይኣቱ ነይሮም እዮም ሼኽ ኢብራሂም ኣብ ቅድሚት ኮሚቴ ቀሪቦም መደሮም ኣስምዑ መደሮም ግን ካብታ ኣብ ኤርትራ ዝበልዎን ዝማጎቱሉን ዝነበሩ መትከላል ኣራቢጣ ተባሂሉውን ብኩሉ ዝንገር ዝነበረን ሃገራዊ ትሕዝቱ ቁሩብ ውፅእ ዝበለ ነበረ ብፍላይ ኣብ መእተው ዘረብኦም ሼኽ ኢብራሂም ኣራቢጣ الإسلامية ረብሓታት ናይቶም 75 ካብ 100 ናይ ህዝቢ ኤርትራ ዘቆሙ እስላም ኤርትራውያን ዝሕሉ ይበሉ ነቲ ኣብ እስልምና ዘይኣምን ህዝቢ ድማ ብመበቆል ቋንቋን ሃይማኖትን ዝተኸፋፈለ ምንባሩ ሓበሩ ቀጺሎም በኢጣልያን ኣብ ኤርትራ ተሓዊሱ ዝነበረ መሬት ኢትዮጵያ ስለዝተመለሰላ ዶባት ኤርትራ ኣብ 1935 ዝነበረ ምዃኑ ፍለጡ ንታሪኽ ኣመልኪቶም ድማ
ሽሕኳ ኤርትራ ንዘመናት ብዝተፈላለዩ ሓይልታት እንተተገዛት ኣካል ኢትዮጵያ ኮይና ኣይትፈልጥም በሉ እቲ ተኣሚሙ ዘሎ ምሕዋስ ናብ ኢትዮጵያ እንተተፈጺሙ ቀጸሉ ሼኽ ኢብራሂም ብዘይ ጥርጥር አንጻር እቲ ህዝብታት ናይ ገዛ ርእሶም መንግስቲ ንኽመርጹ ዘውሕዝ ቻርተር ይኸውን ኤርትራ ምስ ኢትዮጵያ ገዳስ ዝበሃል ናይ ሓባር ቁጠባዊ ረብሓታት እውን የብላን ድሕሪ ምባል ድማ ብጂኦግራፊያዊ መንጽር እንተኾነውን ካብ ወደባት ምጽዋዕን ዓሰብን ወደብ ጅቡቲ ዝያዳ ከም ዝጥዕማረዱ መደሮኦም ብምቕጻል ምስ ኢትዮጵያ ዝኾነ መበቆላዊ ወይ ኤትኒካዊ ሃይማኖታዊ ታሪኻዊ ይኹን ኢኮኖሚያዊ ምትእስሳር ዘይብሎ ምስላም ኤርትራውያን ንምሕዋስ ኤርትራ ናብ ኢትዮጵያ በርቲዖም ይቃወሙ በሉ ሼኽ ኢብራሂም ንቅትለት ዓብደልቃድር ከቢረ ከም ኣብነት አልዒሎም ድማ መንግስቲ ኢትዮጵያ ንኤርትራ ክትጎብጥ ምስ ፍቀደላ ብፍላይ ኣብ ልዕሊ እስላም ኤርትራውያን ጸቕጥን ግፍዕን ክትፍጽም ከም ዝኾነ ታረዱ ዝበዝሕ ህዝቢ ኤርትራ ናጽነት ከም ዝደሊ 80% ድማ ኤርትራ ትመቐል ንዝብል ሓሳብ ፍጹም ከም ዝነጽግ ድሕሪ ምብራህ ድማ ኤርትራ ናጽነታ ምስ ረኸበት ዓራቢጣ እስላምያ ብድለት ሰላምን ዕርክነታዊ ዝምድና ምስ ጎረባብትን ተደሪኹ ንኹሎም ኣብ ኤርትራ ዝነብሩ ካልኦት ኮማት ንኢጣልያውኮም ሓዊስካ ዓድላይ ውሕስነት ክህብድሉ ክኸውን ብምባል መደሮኦም ወዱ ኤርትራ ሞግዚትነት ክውሰን እንተኾይኑ ማሕበሮም ናይ ሕቡራት ሃገራት ከም ዝመርጽ አረዲኦም ሼኽ ኢብራሂም ካብቲ ኮሚቴ ክፋነውን ከለዉ ደድሕሪኦም ወካል ማሕበር ሓዳስ ኤርትራ ሻራ ኢጣልያ ዝነበሩ ብላታ መሐመድ ዓብደላ ተኪኦም ኣብቲ መጋባብያ ቀረቡ ብላታ መሐመድ ብወገኖም ድሕሪ ሓደ ውሱን ናይ ኢጣልያ ሞግዚትነት ማሕበሮም ሙሉ ናጽነት ኤርትራ ከም ዝጠልብ አረዱ ኢጣልያ ትምረጸሉ ምኽንያት እቲ ሞግዚትነት ዘድሊ ፖለቲካውን ማሕበራውን ብስለት ዘጥረየት ሃገር ብምንባራውን ሓበሩ ቋንቋ ጣልያን ኣብ ኤርትራ ብሰፊሑ ዝፍለጥ ምንባሩ ህዝቢ ኢጣልያ ከዓ ንሓፈሻዊ ምዕባለ ኤርትራ እጃም ዘመርከተን ብመገድቲ ሞግዚትነት ዝያዳ ኸበርክት ከም ዝኽእልን ብምንጻር ኣብ መንጎ ኢትዮጵያውያንን ኤርትራውያንን ቅርሕንቲ ስለ ዝነበረ ንኤርትራ ናብ ኢትዮጵያ ምሕዋስ ዘይቅቡል ከም ዝኾነ ረጋገጹ ንምቕሊ ኤርትራውን ነጸጉ ንብላታ መሐመድ ውን ብዛዕባ ኤርትራ ዝነበረ ደገፍ ህዝቢ ንማሕበሮም ዝምልከት ሕቶታት ቀረበሎም ኣብዚ ንሶምውን ኣዝዩ ዝተጋነነ ጸብጻብ ኣቕረቡ መጀመርታ ደገፍ መላእ ህዝቢ ኤርትራ እስላምን ክርስቲያንን ኣለና ክብሉ ድሕሪ ምጽናሕ ድሕሪ ትርር ዝበለ ሕቶታት ነቲ ቁጽሪ ናብ 400,000 ኣውረድዎ ኣብዚ ዝተፈላለዩ ወከልቲ መንግስታት ብሕቶታት ኣዋጠርዎም ኣብ መወዳእታውን بمسرد دليت الرابطة إريتريان إرترا ناصنت انتتوسنه محبركم ناصنت كقبل دي ويس كأبي زبل حتى قربولهم بلاتا محمد أملسوم إرتران مولو ناصنت دلوتي كونتن محبر حداس إرترا شارع إيطاليا نزمت جيزي كوا ناصنت انتحاتته كساب شعو حاجزني حانتي أوروباوي تحيالي زدل زولو بمبال قدن موجزيتنت إيطاليا يخونل نازبول موجود لعل ناصنت سرعو كم زيلن كلتن ناصنت زحتا إرتراويان سلفتات فحز بلد ألبات بمغرب عب قدمت كوميتين تحطو ناصنت باورو ميزان كلو لعلو كلو اتبخلتيوم وكلت بزعبا بزح أبالنت محبروم زغربي زي قراربن زتقاناني أهازات نعتبونتهم حاسيو دقاقي منا غمزرانايو عبت كوميتي بوزحنا أفريقاويان زقونا صبا ملخاختانا الزراربان نيري عشان قايدو خمز مسلج على دا ترقيبوس بزيبو قوان عكتاب لعل بقعات أفريقاويان نرأسه وسانين رأسه محدر عن قنون زنبورو الأواني حدا خابتي قلا هاقرات زغربو زنبرا إرترانا بيتيبيا خطحوس يبلان زبل زنبرا موقوتنا أبنات نمسل إرترا بقمت زغتو زي كونس عبزي بقعات اندحورناتن إيتيبيا استمركوسي زنبرا بزخوني ناي شيخ إبراهيم بلاتا محمد نركب مست كوميتين جزيو بزبكاي دحر بلاتا محمد بعسران شدشتين ميازيا زقربو تدلا بايرو نمحبر حبرت بموكال نبري ناي تدلا موجود كعبتي إيتيبيا تقربو زنبرت زفلي زخونة نجر عينبورون بتاريخ بهايمانوت يكون بجغرافياوي أقامامتا إرترا خاب إيتيبيا خمزي تفل ردو تنقالوت محبرات حق أن يعدليت حزب إرترا كمزي وكلا دحر مملكات دما
بفلاي موجزيتነት ኢጣልያ ፍጹም ከም ዝነጽቡ ፍለጡ ረብሓ ኤርትራ በኢትዮጵያ ጥራሕ ከም ዝሕሉ ሓቢሮም ከብቅዑ ንምምቃል ኤርትራ ግን ንሰሙን ነጸጉ ዛዕበየ ኤርትራው ሰልፊ ናቶም ከም ዝነበረ እተን ካልኦት ሰልፍታት አባልነትን ከም ዘጋነና ሓደ ሲሶ ካብ አባላቶም እስላም ከም ዝነበሩን ድሌት ህዝቢ ኤርትራ በማሕበሮም ከም ዝውከልን ምሰስምዑ ተድላባይሩን ካብቲ ኮሚቴ ተፋነው ቀጺሉ بجنبوت شحنت شعات ميتنا 49 ኣብ ቅድሚት ኮሚቴ ዝቀረበ ወካል ማሕበር ኢጣልያ ኤርትራውያን ዝነበረ ሲኞር ካሻኒ እዚ ኣብ ክንድቶም ካብ ጣልያንን ኤርትራውያንን ዝተዳቀሉ ሓናፍት ዝዛረብ ነበረ ዕቅባዝጊ ዮሐንስ ኣብ መጽሓፉ ካብቲ ናይ ካልኦት መደረ ካሻኒ ዝሓየለ ሙጉት ከም ዘልዓለ ይገልጽ ካሻኒ ሽሕኳ ኤርትራ ዝተፈላለየ ኤትኒካዊ ሃይማኖታውን ናይ ቋንቋን ፍልልይ ብዘለዎም ህዝብታትን ተቆመት بعد حداو مرعان حبراو قطباو ربحاتاتن زتقراربت هاجر مخانا ردي ازياتهم نزبنات قون تحاقاقزون بعد حد مكببارن سلز تنابرو ناي حدا محبرو كوما بركتو ندحنت نايتهم قالوت مسرتاو منبارو نتسري بزي مخنيات زدما محبرو عمو بقول ሃይማኖት ወይ ቋንቋ ዝምርኮስ ናይ ምቅሊ ይኹን ኤርትራና በኢትዮጵያ ናይ ምሕዋስ ሓሳባት ከም ዝቃወም አፍለጠ ናይ ካሻና ሓሳባት ንቅድሚት ዝጠመተውን ነበረ ንኣብነት ነባጽዕና ዓሰብን ኢትዮጵያ ይብካ ኣፍ ደገ ባሕሪ ከምትረክብ ምግባራን ዝብል ሓሳብ ፍጹም ብምንዛቅ ንኢትዮጵያ ፍሉይ ናይ ወደብ መሰለጥያታትን ናጻ ናይ ንግዲ ዞባን ክግበረላ ከም ዝከኣል ሓበረ ድሕሪ ካሻኒ ደሮሲ ዝተባህለ ወካሊ ኢጣልያውያን ተቀማጦ ኤርትራውን ናይ ናጽነት ደገፉ ገለጸ በዚ ድማ ወግዓው ርእይቶታት ኤርትራውያን ኣብ ቀዳማይ ኮሚቴ ባይቶ ሕቡራት ሃገራት ኣብቅዐ ከምዚለን እተን ህዝቢ ኤርትራ ክውክላ ዝመጻ ማሕበራት ነቲ ዝወከለን ህዝቢ ከም ሓደ ዝተመቃቀለን ዘይቃዶን ኣካል ኣቅርቦ ኣብ ኩሉ ቅድሚኡ ዝነበረ መደረታቶምን ጽሑፋቶምን ሼኽ ኢብራሂም ኣብቲ ሃገራውን በራብ ሃይማኖታዊ ጠባይና የራቢጣ ረጊጾም ይማጎቱ ይነበሩ ርግጽ ኣብ ዝቀዳማይ ኮሚቴ በጺሖም ናብቲ ዳሕረዋይ አንፈት ምዝዛዎም بزي مخنيات አይነበረን አውድብ ሕቡራት ሃገራት ኢትዮጵያን ኤርትራ ከም ክርስቲያን ዝቦዝሑላን ዝዕብሉሉላን ሃገርያ ተቅርባ ዝነበረት ኣብ ልዕሊት አሜሪካን ብሪጣንያን በብርሕብሕን ዝህቦ ዝነበራ ደገፍ እዚ ክርስቲያናዊ ሙጉት እዚ ንበይኑ ናይተን ዝበዝሓ አባላት ውድብ ሕቡራት ሃገራት ደገፍ ንኢትዮጵያ ከም ጻላዩ ዝብል ጭቡጥ ተቆሎን ስጋትን ነይሩ ባንጻር እዚ ደገፍ ናይተን ኣብቲ ኮሚቴ ዝነበራ 10 እስላማውያን ሃገራት ንምርካብ ተባሂሉ ናይ ሼኽ ኢብራሂም ክትዕ ነቲ መልክዕቲ ዝሓዘ ከምኡ ይኹን እምበር ኣብዛ ኣኺባዚ ኣመደረ ሼኽ ኢብራሂም ኣድማዕ ነይሩ ንምባል ኣይድፍርን በቲ ሓደ አንጻር ወካሊ ኢትዮጵያ ኮይኖም ኣብቲ ኮሚቴ ተቀሚጦም ዝነበሩ ኣኽሊሉ ሃብተወልድ ዘይኮነስ ኤርትራዊ ዝመበቆሎም ብላታ ኤፍሬም ተወልደ መድህን ነበሩ ከከድልዮን ንሕቶ ናጽነት ኤርትራ ከዳኽምና ክደልን እንከሎ መቸም ኣኽሊሉ ንብላታ ኤፍሬም ከም መሳርሒ ይጥቀመሎም ነይሩ ብላታ ኤፍሬም ካብ መደረ ሼኽ ኢብራሂም ብምጥቃስ ቁጽሪ ህዝቢ ኤርትራ 1,250,000 ካብ ኮነሞ እስላም ከ 75 ካብ ሚእትዮም ካብ ተባለ ብፍላይ ህዝብታት ኣኮሎ ግዛይ ሰራዬ ሓማሴንን ምጽዋዕን ምዕራባው ቆላን ከክንደዮም ማለት ዝብል ባጫ ዝተሓወሰ ሕቶ ቀረቡ ሼኽ ኢብራሂም እቲ ዝቅረብዎ ቁጽሪ ህዝቢ ኤርትራ ናቶም ግምት ዘይኮነስ ኮሚሽን 4 ሓያላት ባዕላ ዝገምገመቶ ከም ዝነበረ ድሕሪ ምብራህ ኣብ መላእ ኤርትራ ብዛዕባ ዝነበሮም ብዙሕ ሰዓብቲ ብዝርዝር ነቲ ኮሚቴ ገለጹ በመሰረት ጸብጻቦም ቁጽሪ ሰዓብቲ ኣራቢጣ 1,204,764 ኮነ በዚ መሰረት እተን ዝተረፋ ማሕበራት ንማሕበር ሕብረት ሓዊስካ ኣስታት 45,000 ሰዓብቲ ጥራይ ነይሮም ማለት እዩ ኣብዚ መቸም ናይ ሼኽ ኢብራሂም ኣቀራርባ ጥንቁቅ ኣይነበረን ምባል ከም ጌጋ ይቁጸርን